ኣንታ ኤሪትራዊ ጸበባ መርሃዊ የብሉን። ኤሪትራዊ ሰባር መንጉዳ፣ ትማል ቀቢርካ ሰፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጉዳ፣ ትማል ቀቢርካ ሰፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ትዛረቢ። እዞም ዜሮ ዜሮ ሰነፋት ተማሃሮ፣ ቀዳሕቲ ከደምቲ ካብ ቀደም ካብ ድሮ። ታተበሉ ሕጂ ታሪኽ ተሞርኪሶም፣ ምስ ተሳነ ዓይኒ መራሒ ምርኩሶም። ከይበሉ ሕጂ ታሪኽ ተሞርኪሶም፣ ምስ ተሳነ ዓይኒ መራሒ ምርኩሶም። ኩራዕ በል፣ ኩራዕ በል፣ ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል፣ ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ሞይተ ድየ ሰፈራ ምስ ተሓድጉ ብረ ኣለኹ ንነኹ ምስ ደቐቑ ከም ኩረ። ትም እዩ መልስኻ ኩርዐ ሓኔታ ግብሪ እዩ ባህልኻ ዝስዕር ኣብ ባይታ። ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮም መልሲ ናፊቕካዩ። ኤሪትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር፣ ኩርዓለይ ብርሃለይ ግዜኻ እዩ ቕተር። ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮም መልሲ ናፊቕካዩ። ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱስ። ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር፣ ኩርዓለይ ብርሃለይ ግዜኻ እዩ ቕተር። ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮም መልሲ ናፊቕካዩ። ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። መናይ መሓድ ውሒድ ነሰዩ ልብየ ምን ኣካኑ ገለ ደርገገዮ። ክትፈቱ ግል ይጥበቱ ይሕመዩ ፍትጣን ሓድገበት ሚደዩ። ጋነንጋኮ፣ ጋነንጋኮ፣ ጋነንጋኮ ተላይ መሰንቆ። እልክሉ፣ እልክሉ፣ እልክሉ ሰበብኪ ትበርዶ። እግርየ ሓቴን ኣጣመት፣ እግርየ ሓቴን ኣሳትየት፣ ፍቲኪ ታጭምየ ባየት፣ ወክርታየት። ቀደም ፍቲኪ ተላይ መሰንቆይ ዓድካ ወከበሮ ባቻም ከትረብኩ ጫዳቂት ወሓሮ ኣስራር ልብያ ትብሎም ዲብ ብሎም ስተሮ ሻም ክሔለዮም መረዲቦም መንበሮ። ፍቲክ ክም በዓል ፈኬ እሳልፋ፣ ፍቲክ ክም ማንጣፌ እናንፋ፣ ፍቲክ ክም መልኬ ካልፋ፣ ፍቲክ ወጅበት ቡኔ ታይ ሓልፋ። I would just like to say thanks for Eritrean people. I've been here 11 years, yeah. 11 years? 11 years, yeah. And I would just like to say thanks. Thank you to the people. They welcomed me from the beginning. They even, you know, when I got here the first time, I was on the local bus because that was, at that stage, we had an engineer here. And his, you know, your welcoming was getting on the local bus, so that you can feel how it feels to be Eritrean. You know, your luggage was put on top of it on the bus, and you know, it's just that they treated you like an Eritrean on the first coming in. You know, teaching you that this is the culture. You know, and I would like to say thanks for the people. Thank you for all my bosses that gave me a chance to come and, you know, give me that invitation to be part of this team, you know, to excel. And just so that I can say I've been, you know, working here for 11 years now, and I'm really appreciated, you know, by my people that's working for me, and the people that's working with me. You know, it's really been just a blessing. You know, it's helping me a lot as well. My family, it helped me a lot, and I would like to say thank you to Eritrean people. Thank you very much. Like 11 years here. Yes, sir. So do you feel like Eritrea is your home? Yeah, well, I've been here for 11 years, so it's part of my home. 11 years from your life. Yes, yeah, 11 years of my life. So, you know, a lot of people, if you think about it, 11 years in any person's life, it's like a lifetime, you know, it's or part of your lifetime. So I would like to say thanks. Thank you very much for my superiors, for my co-workers, my people that's working underneath me. I would like to say thank you very much. I really appreciate everything that you've done for me. Thank you for the hard working. Thank you. Happy Independence Day. Thank you. Thank you very much. Thank you. ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ኣነ እንቴልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራዛ ስዒርካዮም ዲኻ ብውሽጥን ብደገን ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝን ከመንበሳ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሳስና። ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሳስና። ኣንታ ኤሪትራ። ሰላም። ሰላም። መን ክበል? ማርታ። ማርታ ማዕበል ይበሃል። ጽቡቕ ሌላ። እዚ ሓፂን እንዳ ምንታይ ክውዕል? መዓልታዊ ዲኺ ትሰርሒ? እወ፣ መዓልታዊ። መዓልታዊ ሰርሒ? እወ። ሰንበት ጥራይ ዕርፍ ማለት እዩ። ካብ ሰዓት ክሳብ 2 ሰዓት። ኦኬ። መዓልታዊ ግን መዓልታዊ። ሰንበት ኣላ? ብዘይካ ሰንበት ማለት እዩ። ኣብ ቢሻ እንታይ ክትሰርሒ? ማናጅመንት ሴክሬታሪ ኣለኹ። ማናጅመንት ሴክሬታሪ። ኣብ 10 ኣወርስ ዲኺ ትሰርሒ? ኣብ 8 ኣወርስ? 10 ኣወርስ። 10 ኣወርስ። እወ፣ ሰዓት 6 ኢና ንኣቱ። 10 ኣወርስ ሰሪሕካ ከምዚ ትመጺ? እወ፣ ድሕሪ 6:30 ማለት እዩ። ቢሻ ከመይ ይረኽብኪ? ጽቡቕ፣ as long as ጂም ዘለዎ and then እቲ ኢንቫይሮንመንት ጽቡቕ እዩ። ንዓኺ ጂም ተገድሰኪ ካብ ምግቢ ንላዕሊ? ግድን። ምክንያቱ እሱ ሪፍሬሽ ይገብረካ እዩ፣ ካልኣይ ነገር ጥዕና እዩ። ኦኬ። እወ። ሶ ሕጉስቲ ኢኺ ቢሻ ምስራሕ? Of course። ሕጂ ናይ እንታይ ክትሰርሒ ኣለኺ ጂም? ሕጂ እዚ ናይ ስኳት ማለት እዩ፣ ናይ ሰለፍ። ናይ ሰለፍ። እየ ዝሰርሕ ዘለኹ። ኣነ ከምዚኣ ክንደይ መዓልቲ የለ ከምዛ ናትኪ ግትር ክብላ? ኮንሲስተንሲ ግድን እዩ ከድሊ። ምክንያቱ ሕጂ ምስ ጀመርካ ኦልሞስት ሰሙን ገለ ስትረባ ክሕዘካ ይኽእል እዩ። ኮንሲስተንትሊ ብቐጻሊ በቲ ንሳ ንዓኻ ዝኣኽለካ ሰዓታት፣ ዝጥዕመካ ሰዓታትን እንድሕር ኣጃስት ጌርካዮ፣ ቀጻሊ እንድሕር ሰሪሕካ፣ within a mean of time ሲ ኣብ ውሽጢ ዝሓፀረ ግዜ ከምዚ ክተማዕብል ትኽእል ኢኻ ማለት እዩ። ኣዳፕት ክትገብሮ ትኽእል ኢኻ። እቲ ጂም ዝበሃል ሲ ኣዳፕት ክትገብሮ ትኽእል ኢኻ። ኦኬ። ሶ ኣብዚ ጂም ክትጥቀሙ ከለኹም ትኸፍሉ ዲኹም ዋላ ብፍሪ ናይ? ኣይንኸፍልን ኢና። ያ፣ ነፃ። ሶ ኤኒታይም መፂኹም ጀካ ሰንበት? ኤኒታይም፣ ዋላ ሰንበት እውን ኣሎ፣ 24/7 እዩ። ክፉት እዩ። እዋ። ሶ መግቢ ምሕቃቕ ተኣብየኩም ኣብዚኣ መፂኹም ሓፍ ኮፍ ትብሉ? በቃ ንሳ። ካብ ክብደት ንላዕሊ እንድሕር ክሰርሕ ተደልየ ሰፋሕ ኢልካ ዝስራሕ ኣሎ ድዩ? በጢልካ ኣሎ፣ መሬት ኦፍ ኮርስ፣ ኣብቲ ኣሎ፣ እዚ መንፀፍ ኣሎ፣ ኣብዚ ፍሪ ቦታ ክትደክም ኣለካ። ከለኻ ትደቅሰሉ? ሰፋሕ ኢልካ መሬት ሒዝካ እዩ። ኣሎ፣ መሊእ ቦታ ኣሎ። ሶ ደቂ ኣንስትዮ ንስኺ ጥራሕ ድዩ ትሰርሒ ኣሎ? ኖ፣ ኣለዋ፣ ኣለዋ፣ ይመፃ እየን። ይመፃ እየን። እቲ መዓልታት እዩ ዝፈላለ እምበር ይመፃ እየን። ማይክ፣ ዓንተወይሲ ስፔሻል ትሬን ዝሰርሑ፣ ኣይሮቢክስ ዝሰርሑ ሰባት ድሕር ትኸይድ ኢሉኒ እሞ፣ ሓቂ ድያ? ሰምታይምስ ዝኾነ ሓገዝ ተልዮም ገለ ይሕግዞም እየ። ሕጂ ንኺድ ንስራሕ እሞ፣ እዚአን ናይ ሓፍ ኮፍ ኢኺ ክትገብሪ ኣለኺ። ሕጂ እዚኣ ሕጂ ዓሌትና ኮይና ኣይኮነትን። ናይ 12 ኬጂ እያ። እወ። ካብዚኣ ትንእሳላ ናይ 6 ኣጋጣሚ የላን። እዚ ሕጂ ነዚ ስኳት እዩ። ክልተ እግርኻ ኣደልዲልካ ኣብ ማዕረ። ኣነ ሕጂ በዘን ዘለዋ ስኩዌር ፓርትስ ብአን እየ ዝኸይድ። እወ። ካብ ክልተ ናብ ክልተ ከይደ ኣለኹ። እወ። እዚኣ ልክዕ ሰጥ ኣቢልካ ትሕዛ፣ ሕቖኻ ሰጥ ክብል ኣለዎ። እወ። ኣብኣ ከለኻ ትወርድ ማለት እዩ። መሬት። ክሳብታ ትከኣለካ ክተብፅሓ ትኽእል ኣለካ። እዚ ሕጂ ንምንታይ ዝሕግዝ? ነዚ ኣብዚ ዘሎ ፓርት ንክተርር ማለት እዩ ዝሕግዝ። ናይ መዓንጣ ከይደ? ናይ መዓንጣ ሲት ኣፕስ ኣሎ። ሞስት ኦፍ ዘ ታይም ድሕር ሲት ኣፕ ኣብ መንፀፍ ኮይንካ ዝስራሕ፣ እቲ ብሓፂን ዘይኮነ በቲ ኤሮቢክስ ዝበሃል ድሕር ሰሪሕካ ሞር ኢፌክት ዘለዎ ማለት እዩ። ንስኻ ሕጂ እንታይ ዲኻ ክትሰርሕ መዓልታዊ? ኣነ ሕጂ ፉል ቦዲ እየ ዝሰርሕ መዓልታዊ። እዚ ናይ ሾልደር ባዲ ቢልደር ማለት ድዩ? ባዲ ቢልደር? ናት ቦዲ ቢልደር። ቦዲ ቢልደር ሕጂ ሞር ፎካስ ናቶም እቲ ማስልስ። ኣነ ሕጂ ንናይ ጥዕና እንድዩ፣ ናይ ሾልደርስ ሰሪሐ፣ ናይ ሰለፍ፣ ናይ ኣብስ፣ ናይ ዳንጋ ገለ ፉል ቦዲ ይሰርሕ ማለት እዩ። ካልኦት ሰባት ከዓ ከምቲ ናቶም መደብ ሎመዓልቲ ናይ ከብዲ ክሰርሑ ይኽእሉ፣ ካልእ መዓልቲ ናይ ሰለፍ፣ ናይ ሾልደር ዝፈላልይዎ ኣለዉ። ኣነ ሕጂ ሞር እሱ ስለ ሱት ዝገብረኒ ፉል ቦዲ ዝሰርሕ። ክንደይ ዓመት ኢኺ ሰሪሕኪ ሕጂ ቅድሚ እዚ ምምጻእ? It's funny. ዋላ ኣብዚኣ ክትጅምሪ? እወ፣ ቅድሚ ሕጂ ሳይክል ኣዝ ኖርማል ክስታይ፣ ኮሮና ምስ ተዓፀወ ድጀምር ከም ኩለን ኣዋልድ። ኖ፣ ኖ፣ ከም ኩለን ኣዋልድ ሳይክል ጀሚረ ማለት እዩ። ኮሳተር። ድወ ዝበዝሓ ናና ኣዋልድ ኣብ ግዜ ኮሮና እየን ሳይክል ጀሚረን። እሱ ከዓ ኦፖርቹኒቲ ከፊቱ እዩ። ምክንያቱ ብጣዕሚ ፅቡቅ ለውጢ ርእየሉ ሳይክል ምዝዋር ማለት እዩ። ብጣዕሚ ፅቡቅ ለውጢ ስለ ዝረኣኹሉ ኣብዚ ምስ መፃኹ ከዓ ጂም ከም ዘሎ ምስ ፈለጥኩ ከይወዓልኩ ከይሓደርኩ እየ ቀልጢፈ ጀሚረ ኣብዚ። ከዛ ዝርእየክስ ኣብ ቢሻ ጂም ኣሎ ምስ በሉኺ ኣፕላይ ገይረ። ኣብዚ ምስ መፃኹ ጂም ከም ዘሎ ፈሊጠ፣ which is ነቲ ደስ ኢልኒ ዝነበረ እዚ ቦታ ሞር ኣራጒድዎ ማለት እዩ። ኦኬ። ሓቂ ሓይሽ ንሕና ኣብ ቢሻ ጂም ከም ዘሎ ኣብዚ ጥራሕ ዘይኮነስ ኣብቲ ሓደ ክስታይ እውን ኔርና ኣይረኣናን። ሳይድ ግን ኣሎ ኢሎም። ግን ጂም ከም ዘሎ ከምዚ ቢዝነስ ኣይንፈልጥን ኢና ነርና። እዋ፣ ኣሎ። ብጣዕሚ ፅቡቅ ኢኩፕመንት ከማን ዘሎ። ፅቡቅ እዩ። It's amazing. ደቂ ኣንስትዮ ግን ክትማልእ ነይርኪ፣ ተሰሪዐን በዚ ሲ? እዋ። ክፍላ ነይሮም። ኣጋጣሚ ሎማዓንቲ ናይ ፒሳ ናይት ስለ ዝኾነ ኣይተማላእኩን እምበር ኣለዋ። ኣለኩም ፒሳ? Of course. ኣብዚ ኩሉ ግዜ ኣብዚ ከም ተመሳሳይ መዓልትና ጌርና ኣለና። እዋ። ባዳይ ናይ ሳውዝ ኣፍሪካ እዩ ነይሩ ኢንዲፐንደንስ ደይ። እዋ። ናይ ገለ ሃገራት ነይሩ ኢሎምና። እዋ። ሕጂ ካብ ፒሳ ናይት ኢሎምና። እዋ፣ ፒሳ ናይት ኣብ every ኩሉ ግዜ 2 ግብዣ weeks ኣሎ። ኣብ 2 ሰሙን ትካየድ ናይ ፒሳ ናይት ኣላ። እሞ ጽቡቅ እዮም ትሪት ዝገብረኹም። በዚ ጂም፣ በዚ ነጻ ፉድ፣ በዚ ዓራትኩም ንጹፍ። እዋ፣ of course. ክዳውንትኩም ክሓጽብልኩም? እዋ፣ ላውንድሪ ኣሎ። ላውንድሪ። ሰብ ዝሓጽቦ? እዋ፣ ላውንድሪ ኣሎ። ላውንድሪ ከይድካ ሳብሚት ትገብሮ። Within a day የውጻልካ። በቃ? ንስኹም ደኣ ዘለኩሞ። Anyway፣ ከይንዕንቅፈኪ፣ ኣዚና ኢና ነመስግነኪ። ጸገም የለን። Thank you so much። ኩና ግዜ ኣይተሓዘና ካብ መንጎ ጂም ኣቲና። ጸገም የብሉን። ጸገም የለን። እንታይ ክትብሊ ትኽእሊ ነዞም ካብ ቢሻ ወጻኢ ዝከታተሉ? ኣብ ርሑቕ ዝከታተሉ፣ ብፍላይ ኣብ ደገ፣ ካብ ደገ ስለ ዝመጻና። እዋ። እንታይ ክትብሊ ትኽእሊ ብዛዕባ ቢሻ? ብዛዕባ ቢሻ፣ it's amazing place to visit if there is opportunity፣ ዕድል ክወሃብ እንድሕር ክኢሉ ንኽበጽሖ፣ it's an amazing place። ቢሻ ብሓጺር ቃል ግለጽላ። ኦኬ፣ ቢሻ ብሓጺር ቃል ሪፍሬሽንግ። ጸቕጢ ኣለኩም ነበር ኣብዚ? ጸቕጢ ከመይ ማለት ጸቕጢ? ናይ ስራሕ፣ ናይ ዝኾነ። ጸቕጢ ትብሎ ኣይከኣልን እዩ። ምኽንያቱ ኣብ ዝኾነ ስራሕ ግድን ናይ ስራሕ ሎድ ኣሎ። ንሱ ኸዓ በቲ ናትካ ቴክኒክስ ኢኻ ትፈትሖ ትኽእል፣ which is work related እዩ ማለት እዩ። ኦኬ። እወ። ካብ ወጻኢ የለን? ካብ ወጻኢ የለን። ተደሓኒ ጽቡቅ እዮም ትሪት ትገብሩ? እወ፣ ትሪኦ ኣለኻ እንዶ። በቃ፣ ኣዚና ኢና ነመስግነካ። ፒሳ ናይት ተመጺኻ ኣብኡ የራኽበና። እሺ፣ ኧረ፣ ኧረ። Thank you። እሺ፣ you're welcome። እሺ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝም ከመንበሳ። ኣነ እንተልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራሳ፣ ስዒርካዮም ዲኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ ጓዝም ከመንበሳ። ኣንታ ኤሪትራዊ ጸበባ መርሃዊ፣ የብሉን ኣበሳ ጓዝም ከመንበሳ። እንኳዕ ደሓን ጸናሕካ ዶ ንብለካ፣ እንኳዕ ደሓን መጻና። እንኳዕ ደሓን ጸናሕካ። እንኳዕ ደሓን ጸናሕካ። ከመይ? እንኳዕ ደሓን መጻኹም። ማዕበል ይበሃል፣ ካብ ኣዳማ መጽየ። ዶክተር ሃብቶም ይበሃል። ዶክተር ሃብቶም። ናይ ሕክምና ሓላፊ ናይ ቢሻ እዩ። ናይ ቢሻ። እንኳዕ ደሓን መጻኹም። እንኳዕ ደሓን ጸናሕካ። ሶ ንሕና ኩሉ ክንርኢ እንዲና መጺና ክንፍትሽ እንታይ ይግበር ኣሎ። ምክንያቱ ሲ ጸረ ቢሻ ብዙሕ እዩ ጸኒሑ እቲ ወረ፣ ማሲ ጽቡቕ ኣሎ፣ ሕማቕ ኣሎ። ሕጂ ምርኣይ ካብ ምእማን ስለ ዝኾነ ንዑ ክንፍትሽ ኢና መጺና። ኣብቲ ታሕቲ ኢና ወሪድና ጸኒሕና ኣብቲ ናይ ዕደና ቦታ እሞ ይፍቀድ ድዩ እዞም ኣባላት ካብቲ በቦትኦም ከድና ከነዛርብ? Oh, yeah, sure. በይን ክንጅምር? ክሊኒክ ብኣይ ትጅምር፣ ካብኡ ከዓ ናብ ኩሉ ከነብጽሐካ ኢና። ሓራይ። ቦታኡ። ኦኬ ዶክተር፣ ቤት ጽሕፈትካ መጺና ኣለና እሞ እንታይ ኢና ክንርኢ ሕጂ ኣብዚ? እዚ ኣብዚኣ ናተይ ኦፊስ ኮይና ኣብዚኣ ሕሙማት ዝርእየላ እያ ማለት እዩ። ዝኾነ ሕሙም ናብዚ ናብ ሕክምና ምርኣይ ናብዚ ምስ ዝመጸ ኣብዚ ዘድሊ ምርመራ ይግበረሉ። ፊዚካል ኤግዛሚኔሽን ጌርና ኣድላይ እንድሕር ደኣ ኮይኑ ከዓኒ እዚኣ ዓባይ ኡልትራሳውንድ ኣለሃና፣ ኡልትራሳውንድ ምርመራ ንገብረሉ ማለት እዩ። ስለዚ ከምኡ እውን ናይ ልቢ ዝኾነ ይኹን ምርመራ ዝግብር እንድሕር ደኣ ኮይኑ ከዓኒ ናይ ልቢ መመርመሪ መሽን ኣዝዩ ዘመናዊ እዩ። እዚ ናይ ልቢ? ናይ ልቢ መመርመሪ እዩ። እዚ ናይ ልቢ መመርመሪ ብዙሕ ዓይነት ናይ ልቢ ምርመራ ዝገብር ማሽን እዩ። እቲኣ ከዓኒ ናይ ኡልትራሳውንድ ትገብር፣ ኣዝየን ካብተን ሃይ ኤንድ ኡልትራሳውንድ ዝበሃላ እየን። ስለዚ ኣብዚ እቲ ዝለዓለ ደረጃ ናይ ሕክምና ማለት በቲ ዘሎ ሕጂ ኣብዚ እዋን እዚ ዘሎ ስታንዳርድ ብኡ እቲ ሕክምና ዝግበረሉ። ዓለምና በጺሓቶ ዘላ ሲ በቲ ስታንዳርድ መለክዒ እዩ ዘሎ። ከሎ እዚኣተን ሕጂ ዘለዋ ኒው ጀነሬሽን እየን ኩለን። ስለዚ ኣብዚ እቲ ዘድሊ ሕክምና ምርመራ ጌርና ሕማሙ ምስ ፈለጥና ናብ ዝለዓለ ሕክምና ዘድልዮ እንተኾይኑ ከዓ ይኸይድ ማለት እዩ። ስለዚ እምበር ቢሻ ብሙሉእ ሕክምና ርእሱ ዝኸኣለ፣ ሙሉእ ብሙሉእ ሕክምና ዋላ ነብስና ዝኸኣልና ኢና። ናይ ራጂ ይኹን ናይ ላቦራቶሪ ምርመራ፣ ናይ ኤክስሬይ ምርመራ፣ ኡልትራሳውንድ ምርመራ፣ ናይ ልቢ ምርመራታት፣ ሞኒተርስ ኣለዋና ዓበይቲ። ሓደ ሰብ እንድሕር ደኣ ደቂሱ፣ እቲ ዘድሊ ሞኒተር ዝግበር ልክዕ ከምኡ ICU ኣትዩ ኣብዚ ኢንቴንሲቭ ኬር ዩኒት ንብሎ ሆስፒታል ኣትዩ ዝግበረሉ ጠቕላላ ናይ ከምኡ ናይ ምግባር ዓቕሚ ኣለዎ። ስለዚ ዝኾነ ሓደጋ እንድሕር ደኣ ኣጋጢሙ፣ ከቢድ ሓደጋ እንድሕር ደኣ ኮይኑ፣ ካብዚ ምኽያድ ዘድሊ እንድሕር ደኣ ኮይኑ፣ ኣብዚ ዘድሊ ስቴብል ክሳብ ዝኾነ ሕክምና ንገብረሉ፣ ካብዚ ሽዑ ብኣምቡላንስ ዝኽእል እንተኾይኑ ብኣምቡላንስ ይኸይድ፣ ብኣምቡላንስ ዘይክእል እንተኾይኑ ከዓ ብሄሊኮፕተር ካብዚኣ ንወስዶ። ዊን ሄሊኮፕተር ዊን ከዓ እዘን ንኣሽቱ ነፈርቲ መፃና፣ ቅድሚ ሕጂ ከምኡ መፃና ማለት እዩ። እንድሕር ደኣ ብርቱዕ ሕማም ዊን ሓደጋ ኮይኑ ካብዚኣ ናብ ዝለዓለ ሕክምና ናብ ኣስመራ ይኸይድ ማለት እዩ። So ዝከኣል ናብዚ ትሪት ንገብር and then we have a plan for evacuation ከዓ ብኣምቡላንስ ይኹን air or land evacuation ይግበር። So እቲ emergency preparedness ንብሎ is ኩሉ ሰዓት ዓቦት እዩ። ዝኾነ ይኹን ሓደጋ ንምድላው ማለት እዩ። ነዚ ንክንገብር ከዓኒ ኣብዚ ክሊኒክ ከም ዝውዓንቶ ዝጠቐስኩልካ 19 ስታፍ ኣለና። ኣምቡላንስ፣ ሰለስተ ኣምቡላንስ ኣለዋና። 24 ሰዓት ክፉት እዩ ክሊኒክ። እቲ ልክዕ ከምቶም ሰራሕተኛ ኣይትድቅሱን? ኩሉ ሰዓት ዝኽፉት እዚ 24 ሰዓት every day፣ በዓል ይኹን ስራሕ መዓልቲ ብዘይብሉ ኩሉ ሰዓት ክፉት እዩ። ሬዲ ኢና ማለት እዩ። ጽፈትካ ላዕሊ እዩ። እ? ናይ ግድን ሰብ ኣብ ከምዚ ዓይነት ስራሕ ፃዕሪ ዘለዎ ከቢድ ስራሕ እንድሕር ዳ ኮይኑ እቲ ማዕረ ማዕረኡ ከዓኒ ኣብ ሕክምና ክመፅእ ከሎ ኣመጋግብኡ ይኹን ኒትሪሽን ዝወስዶ ነቲ ክሽነ ከይተረፈ ኢንስፔክሽን ይግበር እዩ ኩሉ ሰዓት። ምግቢ ዝቕመጠሉ ነተን ናይ ሕክምና ሰራሕተኛታት በቲ ናይ ሕጊ ናይ ኤርትራ ዝፈቕዶ ማለት እዩ ኣብ 6 ወርሒ ሙሉእ ናይ ጥዕና ምርመራ ይግበረለን፣ ወረቐተን ይሕደሰለን። ፉድ ሃንድለርስ ሜዲካል ዝበሃል ኣሎ። ንሱ መፂኡ እቲ ዘድሊ ናይ ክሳይ መሰማልኣ ናይ ወረቐተን ተሓድስለን 6 ወርሒ ቅፅላ፣ ኣብ 6 ወርሒ ከዓ መሊሰን ተሓድሶ። ጥዕና ገብራ፣ ምርመራ ገብራ። ዝኾነ ፀገም እንድሕር ኣለዋ ኮይኑ ክሳብ ትሓዊ ሕክምና ክሳብ ዝግበረላ ትእለፍ። ስለዚ እዚ ነዚ ብምግቢ ዝመፅእ ተመሓላለፊ ሕማማት ንምክልኻል ንምዕጋት ንምክልኻል ይጠቕመና ማለት እዩ። እዚ ካብቲ ስቶሪንግ ኩሉ ቸክ ይግበር፣ ምግቢ፣ ቦታ፣ ፅሬት ናተን፣ እንደገና ከዓ ናይ ጥዕና ምርመራ ኣብ 6 ወርሒ ከዓ ይገብራ። እዚ ስታንዳርድ ብሚኒስትሪ ኦፍ ሄልዝ ዘሎ ናይ ሃገር ስለ ዝኾነ ዝኾነ ይኹን ፉድ ሃንድል ዝገብር every 6 months ሰርቲፋይድ ክኾን ኣለዎ። ናይ ዓይኒ እውን ኣሎ። ዓይኒ፣ ናይ ቪዥን ቴስት ዝኾነ እዚኦም ዓበይቲ ማኪና ዝውሩ፣ ከበድቲ ማሽነሪ ዝውሩ ከዓ ናይ ዓይኒ ምርመራ ንገብረሎም። ዝኾነ ፀገም እንድሕር ዳ ርኢና ንሕና ናብዚ ናብ እንዳ ዓይኒ ንሰዶ። ካብኡ ሽዑ ኣብዚ መነፅር ዘድልዮ ዝዕረ እንተኮይኑ ከዓ መነፅር ይግበር። መነፅር ተተኣዚዙሉ እሱ እውን ብነፃ እዩ ዝወሃብ። ኣይከፍልን እዩ። ዋላ ሓንቲ። ኣዚና ኢና ነመስግነኩም። ሶ ንመን ኢና ካብዚኣ ቀፂልና ናበይ ኢና? ካብዚኣ ቀፂልና ከዓ ጀነራል ኦፒዲ ከዓ ኣላ ናብቲኣ ከዓ ክንሪኣ ኢና። ሲስተር። ሰላም። ሲስተር መን? ማዕበል ይበሃል። ሲስተር ሃና ገብረ ዮሃንስ ይበሃል። ሃና ገብረ ዮሃንስ። እንኳዕ ደሓን ፀናሕኪ ቢሻ። እንኳዕ ደሓን መጻእካ። ኣየ፣ ከመይ ኣለኺ? እግዚኣብሔር ይመስገን። ስራሕ ከመይ ኣሎ? ስራሕ ጽቡቕ። ኣብ ቢሻ ክንደይ ዓመት ሰሪሕኪ? ኣብ ቢሻ 4 ዓመትን ፈረቓን ሰሪሐ ኣለኹ። 4 ዓመት 6 ወርሒ። ናብ ሓሙሽተ ትኸዲ? ናብ ሓሙሽተ ከይደ ኣለኹ። እንታይ ክትሰርሒ ሕጂ? ኣብቲ መጀመርያ ከም ኦፊሰር ነርስ ኮይነ ተቆጺረ። ኦኬ። ን3 ዓመት ዝኣክል ከዓ ኦፊሰር ነርስ ኮይነ ሰሪሐ። ኣብዚ ሕጂ እዋን ከዓኒ ሜዲካል ሱፐርቫይዘር ኮይነ ዝሰርሕ ኣለኹ። ሜዲካል ሱፐርቫይዘር? ሱፐርቫይዘር ኮይነ ዝሰርሕ ኣለኹ። ኦኬ። ሶ፣ እቲ ሜዲካል ሱፐርቫይዘር ኣብዚ እንታይ እዩ ዝሰርሕ? እንታይ እዩ ትርእይና ትኽእሊ? እወ፣ መጀመርያ፣ ሜዲካል ሱፐርቫይዘር ከምታ ነቲ ኣባላትካ ሱፐርቪዥን ምሃብ እዩ። ካልኣይ፣ ዝኾነ ናይ ስራሕ፣ ሓድሽ ሰራሕተኛታት ክመጽእ ከሎ ወይ ነቲ ኣባላትካ ናይ ስራሕ፣ ዝተፈላለየ ናይ ስራሕ ኣቑሑት ኣለውና፣ ማሽናት ኣለውና፣ ንዖም ጋይድ ምግባር ምርኣይ፣ ንዖም ነቶም ኣብ ትሕቴካ ዘሎ ሰራሕተኛታት ከዓኒ በቲ ካምፓኒ ደውፅኦ ሕግታት ትመርሖም ማለት እዩ። ኣብዚ ንሪኦ ነገር ኣሎ ድዩ? ናይ ተሪና ኣቑሑት ኣሎ? እዚኣ ሕጂ እታ ሞባይል እዚኣ ሕጂ ሞባይል at the same time stationary ባተሪ ትሰርሕ እያ። አ? እዚኣ ናይ ቫይታል ሳይን ማለት እዩ፣ ትዕቅን፣ ECG ትወስድ፣ ሪሳስቴት ከዓ ትገብር። ዝኾነ ናይ እንድሕር ደኣ ሰብ ካርዲያክ ኣረስት ገይሩልካ ከዓኒ ናይ ክስታይ መግበሪ ኣለዋ። ነዚ ሾክ ካርዲዮቨርዥን መግበሪ ኣለዋ ማለት እዩ። እዚ ማኑዋል ኣለዋ፣ ፉል ኣውቶማቲክ ኣለዋ። You just put a patch፣ ዘድልየ እንተ ደኣ ኮይኑ ኣብዚኣ እንድሕር ደኣ መፂኡ ሞኒተር ትገብረልካ፣ ኣድላይ እንድሕር ደኣ ኮይኑ ሾክ ዘድልየካ ሾክ ባዕላ ትብል። እዚ እቲ ዝለዓለ ሃይ ስታንዳርድ እዩ። እቲ ነጂ ካብተን ኣዝየን ፅቡቓት ናይ ሕክምና ዝገብራ እያ ማለት እዩ። እዚኣ እውን ከምኡ ናይ መመርመሪ ተኽእሎ ኣለዋ። At the same time ከዓኒ ሓፍ ኣቢልካ ሒዝካያ ትከይድ ትኽእል ኣለካ። ምክንያቱ እዚ ዝኾነ ሓደጋ ከጋጥም ከሎ ባተሪ ሰርሓ ወይ ኤሌክትሪክ ሰርሓ። So ተሰኪምካ ተሰኪምካ ሒዝካ ምኻድ። ኣብቲ ቦታ ሓደጋ ተትድልየሉ ፈርስት ኤድ ኢመርጀንሲ ኣብኣ እዩ። እዚ እንድሕር ደኣ ዝተፈላለየ ዓይነት ኣፋውስ ንህበሉ ማለት እዩ። እዚኣተን ሕጂ ኢንፊዥን እንድሕር ደኣ ብዓቐን ንህብ ኮይና እቲ ኢንፊዥን በዚ ኣብ ሰዓት ፍርቂ ሊትሮ ኣብ ሰዓት ተልናዮ በዓል ትበልካ ማለት እዩ። እዚ ከዓ መርፍእ ኣብ ወዲ ሰብ ክገብሮ ዘይክእል ብኢድካ ማለት እዩ። 2 ml per minute ተኮይኑ መን ክገብሮ ከም ዝገይሩ። ድሓር እዚኣ ፕሮግራም ትገብራ ባዕላ ትህብ። ባዕላ ትህበልካ ማለት እዩ። እዚኣተን እንጂ ቶታሊ ኣብ ዝኾነ ይኹን ICU ዳርጋ ዝርእየካ እዩ። ኦክሲጅን ብሲሊንደር ኣለና። እዚ ኦክሲጅን ኣብዚ እውን ደፐንድ ኣይንገብር፣ ናይ ባዕልና ኦክሲጅን ኮንሰንትሬተርስ ኣለዋ። እንድሕር ዘየለ we use our own oxygen concentrator። እዚኣ ከዓኒ ዳያግኖስቲክ ስቴሽን እያ። ናብዚ ምስ ኣተወ እንድሕር ዝፀንሕ ኮይኑ ናብዚኣ ነላግቦ ማለት እዩ። ናይ ECG ኣለዋ፣ ቴምፕሬቸር ባዕላ ትዕቅን፣ ፕላን ጌርካ ፕሮግራም ጌርካ ትገድፋ፣ ቫይታል ሳይን ሞኒተር ትገብረልካ። ባዕላ ትዕቅን። ባዕላ ትዕቅነልካ፣ እዚ ኸዓ ናይ ባዕሉ ቴምፕሬቸር ተኮይኑ ባዕልካ ትዕቅን ማለት እዩ። ኣብ ከፍርቂ ሰዓት ዓቅን ጌርካ ከፍርቂ ሰዓት። ስለዚ እዚ ከዓኒ ኩሉ እቲ ዘድሊ ናይ ኣብ ዝኾነ ሞደርን ሜዲሲን ፕሮቫይድ ዝገብር ኢመርጀንሲ ሰንተር ስታንዳርድ ኣብዚ ኣሎ። ብድሕሪና ኣለኹ። እዚአን ነዚ ናይ ዝኾነ ናይ ስርዓት ምስትንፋስ ኣኪዩት ኢመርጀንሲ እንተኮይኑ ቫፖር ቀይራ ፈውሲ ምስ ገበርካላ ስቲም ቀይራ ትህቦ ማለት እዩ። ብርቱዕ ኣዝማ ወይ ዝኾነ ይኹን ናይ ስርዓት ምስትንፋስ ሕፅረት ዝገብሮ ህልዎ ስቲም ትገብረልካ፣ ነቲ ፈውሲ ናብ ምስ እተኻ ስቲም ገይራ ነቲ ሕሙም ትህበልካ። በዚ እውን ኣሎ። እዚኣ ፖርተብል ቬንቲሌተር እያ። ድሕር ደኣ ሰብ ካብዚ ክበፅሕ ኮይኑ እሞ ፀገም ናይ ኣብ ቬንቲሌተር ክኣቱ ኣለዎ ኮይኑ ኣብዚኣ ጌርና እዚኣ ሒዝናያ ክንከይድ ንኽእል ማለት እዩ። ብሄሊኮፕተር ነብፅሐና ክሳብ ኣስመራ ማለት እዩ። ኦ፣ ብሄሊኮፕተር ከይድ ከሎ ነዚኣ ፍቃድ እዚኣ ፍቃድ እያ። እዚኣ ብናይ ኤር ፍላይት ፐርሚሽን ኣለዋ። ልክዕ ከምኣ ከዓ ኣብ ነፋሪት ትድይብ ትኽእል ናይ ኣያታ ዝኾነ ኦክሲጅን ትበሃል ኣብ ነፋሪት ስጋ ትኸይድ። ከምኡ ጌርና ንወስድ። ብዙሕ ግዜ የጋጥምኒ፣ ግን ኣጋጢሙ ነቲ ዘጋጥም ኢመርጀንሲስ ፕሪፔር ትኸውን ማለት እዩ። ስለዚ ከዓ ናይ እዚ መዕረፊ ናይ ሕሙማትና እዩ። ሆቴል እዩ ዝመስል። እቶም ሕሙማት ቴሌቪዥን እንዳረኣዩ። ቴሌቪዥን እንዳረኣዩ ነናቶም እዚኣቶም ነፍሲ ወከፍ ሕሙም ናይ በይኑ ቫይታል ሳይን ሞኒተሪንግ ኣለዎ። መዐቀኒ ናይ ደሙ፣ ናይ ኦክሲጅኑ ኣብዚኣ ንዝጠሰ ሕሙም ኩላኹም ኣላቶ ማለት እዩ። ኣብዚኣ ሓዊ ዝወፅእ ተኮይኑ ኣብዚኣ ሓዊ ይወፅእ። እንድሕር ደኣ ነዊሕ ዘይድቅስ ኮይኑ ከዓ ካብዚ ናብ ኣስመራ ሆስፒታል ይወስድ። ፅቡቅ ነገር ዋላ ሓደ ሕሙም የለን። እወ። ፀድዕ እንዲያውም ግን ኣጋጣሚ የለን። ቴሌቪዥኖም እንዳረኣዩ እወ። እዚኣ ኤር ኮንዲሽን ቴሌቪዥኖም ሪኡ ምግቢ እዚ ዝመፀ ኣሎ። ምግቢ እዚ ይመፀ። ምግቢ እዚ ይመፀ ኣሎ። እዚኣ ጣውላ ኣላቶም፣ እዚኣ ልክዕ ኣብ ናይ ሆስፒታል እንዳተሓከሙ እዚኣ ዝቐንዩ። ቅድሚ ሕጂ 10 ዓመት ዝገበረት ነይራና። ሕጂ ንሳ ምስ ኣረገት ዋላ እቲ ሶፍትዌር ሲስተማ እዚኣ ከዓ ሕጂ ሓዳሽ ተገዚኣ ማለት እዩ። ሕጂ ሓደ ሰሙን ኣፍልጦ እዚ ፉል ዲጂታል ኤክስሬይ። ኤክስሬይ ናይ ሰብ ኣብዚኣ ደቂሱ? እዚኣ ደቂሱ ይገብር፣ እዚኣ ከዓ ቶቶግራፊ ይገብር። And ዳዊት ኤክስሬይ ቴክኒሻን እዩ፣ ዝያዳ ኣየ። ናይ ባዕሉ ሞኒተራት ኣለዎ። እወ። ኣብ ዓንዳ ረኣየ ክሳይ ይገብር ማለት እዩ። እዛ ማሽን ስም ዶክተር ተሓተት ጸኒሓ እሞ ሰሙን እያ ገይራ ኣይደለም። ኦ፣ ሓዳሽ እያ። ሰው እንታይ? እዚኣ ጀሚራ። ምስቲ ኣቐዲምና ንጥቀመሉ ዝነበርና መሳርሒ ብዙሕ ፍልልነት ኣለዎ። እዚ ካብኡ ብኣዝዩ ብዙሕ ብልጫታት ይበልጽ ማለት እዩ። ሓድሽ እዩ። ስለዚ ፅቡቕ ስራሕ ጀሚርና ኣለና። እቲ ሕሙም ኣብዚኣ ደቂሱ ድዩ ኤክስሬይ ዝገብር? እቶም ከከምቲ ዝተኣዘዘሉ መርመራ እንዲ ደቂስካ ዝግበር መርመራ ተተኣዚዝሉ ደቂሱ ዝገብር፣ ደው ኢልካ ዝግበር መርመራ ተኾይኑ ከዓ ደው ኢሉ ይገብር ማለት እዩ። እንታይ ይገብር? ዲስፕሌይ ይኸውን። ኣብዚ ፕሮሰስ ጌርና እቲ ስእሊ ልክዕ ከም ዝመፅእ ማለት እዩ። ካብዚ ኣናላይዝ ጌርና እቲ ልክዕ ነቲ ሓኪም ዘድልዮ ዓይነት ኳሊቲ ናይ ኢሜጅ ምስ ወፀ ቀጥታ ናብኡ ንሰደሉ ማለት እዩ። ዶክተር ኣክሰስ ኣለዎ፣ ኣብ ቦትኡ ኮይኑ ክሪኦ ይኽእል እዩ። ተወሳኺ መርመራ ዘድሊ ተኮይኑ እውን ኣብ ቦትኡ ኮይኑ ክእዝዝ ዝኽእል እዩ ዶክተር። ሓንቲ ሽግር የብሉ። ስለዚ ካብቲ ዝነበረ ናይ ኣናሎግ ስራሕ ዲጂታል ብጣዕሚ ብሉፅ፣ ብጣዕሚ ነቲ ሕሙም ዋላ ነቲ ኢንቫይሮንመንት ፕላስ ነቲ ሰራሕተኛ ብጣዕሚ ኤፊሽንት ማለት እዩ። ብጣዕሚ ንፁር መርመራታት እዩ ዝግበር። ነዚ ይመስል ማለት እዩ። ዲሊት ገይሩ ካልኣይቲ ኢሜጅ ይወስድ ማለት እዩ። እታ ልክዕ እታ ዝደልያ ምስ ወሰደ ሽዑ ንዓ ትራንስፈር ገብራ ናብ ሳይት። ምምላስ የብሉ። ካብታ ትደልያ ልክዕ ስእሊ ትገብር ኣብዚኣ ኮንካ ትገብራ። ልዕሊ ኩሉ ከዓ ልዕሊ 1 ቴራባይት ኣሎ ሶፍት ኮፒ ናይ ዝኾነ ይኹን ዝገበርናዮ ምርመራ በቲ ብቁፅሮምን ብሽሞምን ኣርካይቭ ይመፅእ። ሕጂ ዓሚ እንታይ ነይሩ፣ ለንዘመን እንታይ ኣሎ፣ ለውጢ ክልቲአን ከምዚ ገይርዋን ዘሎ ኣውፂኻ ክትሪአን ትኽእል ማለት እዩ። ፀገም ኣብ ጥዕንኡ ዘለዎ ኮምፔር ምግባር ኣዝዩ ይሕግዘካ። ሕጂ እቲ ናይ ቅድሚ ሕጂ እውን ነይሩ፣ እዚ ግን ኣዝዩ ዝማዕበለ እዩ ቴክኖሎጂ። እሺ፣ ታንክ ዩ። ሲስተር መን? ሰላም። ደሓን ዶ? ሲስተር መን? ኣድያም። ኣድያም መን? ኣድያም ኣስፋ። ኣድያም ኣስፋ። ኣነ ከዓ ማዕበል ይበሃል። ዶክተር ኣብዚኣ ናይ ደንተስት ክትርእይዎ ኣለኩም ኢልና እሞ፣ እንታይ ከተርእዩና ሎመዓልቲ? ሎመዓልቲ እዚኣ ደንታል እያ፣ እዛ ትሪእዋ ዘለኹም። And ኩሉ ነገር ትሰርሕ። እቲ ንጥፈታት ዝግበር ናይ ደንታል ዝግበር ንጥፈታት ኩሉ እቲ ንጥፈታት ትገብር እያ። ንኣብነት ክንጠቅስ ተኮይና፣ ከምዚ መስተርሒ ስኒ፣ ምምላእ ስኒ፣ ምምላእ ሕጂ ኩሉ ዓይነት ምምላእ፣ ኣማልጋም ንመልእ፣ ኮምፖዚት ንመልእ፣ RCT፣ ሩት ካናል ትሪትመንት ንመልእ፣ ሲምፕል፣ ኩሉ ዓይነት ንመልእ፣ and ምሕፃብ ስኬል። እዚአን ኩለን ንጥፈታት ድማ ኣብዚኣ እቲ ናይ ደንተስ ዝግበር ስኩል ትገብሮ? እወ፣ እዚአን ኤክሰፕት እዘን ገልፀካ ፀናሕኩን ኣብነታት ኩለን ንገብረን ኢና። So ዝኾነ ሕሙም ይኸፍል ድዩ ብዚ ገንዘብ ናይ ምኽፋል ዝበሃል ነፃ እዩ? መፂኡ እዚ ተገልጊሉ የብዕድ። ዝኾነ ቻርጅ ዝግበር ነገር የለን። So እዚኣ እታ ማሽን ናይ እዚኣ ደንታል ማሽን። So እቲ ሕሙም ኣብዚኣ ይድቅስ? እዚኣ ሕሙም ኣብዚኣ ድቅስ፣ እቲ ሓኪም ከ ኣብዚኣ ድቅስ። እዚአን እዚ ገለና እቲ ዝግበር ንጥፈታት ይግበረሉ ማለት እዩ። በይንኺ ዲኺ ነርስ ዘለኺ ናይ ስኒ? ደንታል ቻርጅ። በይንኺ? እሞ 24 ሰዓት ይኽፈት ኢሎም እሞ መዓስ ትደቅሲ? ሙሉእ መዓልቲ 12 ሰዓት ክፉት እዩ። ተገዳሲ ኮይንካ ትመፅእ። ግርም። ካልእ እንታይ ኣሎ ተርእዩና? እዚአን ንገብረን ንሕና፣ እዘን ዝበልኩኻ እንዴ፣ እቲአን ከዓ፣ እቲኣ ኣማልጋም፣ እቲኣ ኣላትና ማሽን፣ ናብ ዝኾነ ነገር ንኽእል የብልና። እቲኣ ቤና ትሪኣ ዘለኻ ከዓ ላይት ኪር፣ እዛ ከዓ ንኮምፖዚት ንጥቀመላ። እዚኣ ኣማልጋሜተር ትበሃል፣ ንኣማልጋም ክንመልእ ከለና ንጥቀመላ። እዚኣ ኮምፖዚት ክንመልእ ከለና። እዚኣ ድማ፣ እዚኣ ከዓ ሩት ካናል ትሪትመንት ክንገብር ከለና። ክንደይ ዳ ነብሳ? እዚኣ ኣገልግሎታ ግን ዓባይ። እዚኣ እዚ ዲስኢንፌክታንት ንገብረላ። እዚ ከዓ ዲስትልድ ወተር ስኬል ክንገብር ከለና ዲስትልድ ማይ ወተር ኢና ንጥቀም። እዚኣ ጌርና ንጥቀም ማለት እዩ። ኣብ ኣብዚኣ ሕጂ እዚኣ ናይ ስኒ ዴንታል ዲጂታል ኤክስሬ እያ። እዚኣ ከዓኒ ናይ ኦዲዮሜትሪ ቴስት ንገብረላ ሳውንድ ቡዝ። ሕጂ ማለት እዚ ስራሕ ናብ ድምፂ ዘለዎ ኣብ ኦፕሬሽን ዝሰርሕ ሰብ ናይ ምርመራ ናይ ቅድሚ ምእታው ንገብረሉ ማለት እዩ። እንድሕር ፀገም እንታይ ናይ ምስማዕ ዓቕሙ ተራእዩ ሽዑ ፀገም ዘይብሉ ኮይኑ ስራሕ ኣቱ። ኣብዚኣ ተዓፅዎ። ኣብዚኣ እንድሕር ደኣ ኣትዩ፣ ኣብዚኣ ኣቲና ዓፂና፣ the whole system is digital። ምስ ኣተወ ኣብዚኣ very small audiometer ኣላ፣ ኣብዚኣ ተላገባ ምስዚ ኮኔክትድ እያ ምስ ሳውንድ። ኣብዚኣ ኮይኑ ሂሪንግ ቴስት ይገብርሉ ማለት እዩ። እንድሕር ተደይ ሰሚዕኩም? ሕጂ በዚኣ ድምፂ ኣለዋ እንዳትወያ ባዕላ ዳዓቀነት ሽዑ ካታጎራይዝ ትገብሮ። እዚ ናይ ኦኩፔሽናል ሄልዝ ስታንዳርድ ኣሎ፣ ባዕላ ካታጎራይዝ ትገብሮ ሶፍትዌር። ሽግር ኣለዎ ድየብሉ? ኣይብሉን ትነግረካ። ስለዚ ዝተወሰነ ደረጃ ዘለዎ ናይ ምስማዕ ፀገም ዘለዎ ኣብ ላውድ ኣብ ብርቱዕ ድምፂ ዘለዎ ቦታ ኣይሰርሕን። እንዳሰርሐ ከለኹ ሕጂ ሴፍቲ እዩ ኩሉ ሰዓት። እዚ ፕላግ ክገብር ኣለዎ። ኣዝዩ ብርቱዕ ተኮይኑ ኢር ማፍል ክገብር ኣለዎ። Again, after 2 years ካብ መሽና ቸክ ንገብሮ ማለት እዩ። ሂሪንግ ናቱ ዲቴሪዮሬት ካብቲ ድምፂ ዘለዎ ስራሕ እዩ። እዚኣ ፖርተብል ኤክስሬ፣ እዚኣ ፖርተብል ኤክስሬ፣ ተንቀሳቃሲ ኤክስሬ እዚኣ። ናይ ኤክስሬ። ናይ ራጅ ቅድሚ ሕጂ ንጥቀመላ ዝነበርና ቀንዲ ራጅ ናይ ሕጂ ግን ብካልእ ሓዳሽ እዩ። ሕጂ ሓዳሽ ኣምፂኹም? ሕጂ ሓዳሽ ሪፕሌስ ገይርና። እታ ናይ ዴንታል ገለፅናያ። እዚኣ ከዓኒ ዴንታል ኤክስሬ ማለት እታ ናይ ስኒ ራጅ ክገብር ኖርማል ሓደ እምበር ዝተኻእለ መጠንሲ ኮንቴን ካብዚኣ ኮይና ንሕና ዘድሊ ምርመራ ሕክምና ይገብር ማለት እዩ። ናይ ስኒ ራጅ ከዓ ከድሊ ኢሉ መራይ ንሰድድ ኢና። እዚኣ ራጅ ትገብራ፣ ኣብዛ ላፕቶፕ ከዓኒ ዲጂታል ኢሜጅ ዲስፕሌይ ትገብረላ። ሶ ናይ ኣስመራ ኤክስሬ ጌርካ ምጻእ ዝበሃል የለን? ናት ኩላ ነገር ኣብዚኣ ትግበር ማለት እዩ። ዝተኻእለ መጠንሲ ሪፈራል ነስመራ ኣብዚ እዋን እዚ ዳርጋ የለን። ዳርጋ የለን። ኣዝዩ ቀኒሱ። ሬድዮ ኮሙኒኬሽን ኣለና ቀጻሊ 24 ሰዓት ዝሰርሕ። እዚ ጥራሕ ዘይኮነ we still have ሳተላይት ፎን። ዝኾነ ተተሪፉ ሳት ፎን ኣለና ኦፊስ ግድ። ሶ ዋላ ሓንቲ ከም ኮሙኒኬሽን ነገር የለን። ኮሙኒኬሽን 24 ሰዓት ኣስመራ እንድሕር ከይዶም ኣብ ኣስመራ ኮሙኒኬሽን ኣሎ። ኣብዚ እውን እታ ኣምቡላንስ ሳት ፎን ፊት ሬድዮ ኮሙኒኬሽን ሳት ፎን ኣሎ። Emergency is totally covered. If radio fails, communication. ፋርማሲ ናይና ሰላም ፋርማሲ። መን ክብል? ኣነ ዓብዱሰላም እበሃል። ዓብዱሰላም። ዑስማን። ዑስማን። ኣነ ከማ ኣበል እበሃል። ጽቡቕ ኣለና። ከመይ? ሰላም። ስራሕ ከመይ ኣሎ? ከመይ ብወጎ? ቢሻ ከመይ ኣሎ? ሰላም። ከመይ? ጽቡቕ። ክንደይ ዓመት ኢኻ ጌርካ? ኣብዚ 6 ዓመትን ዳርጋ ፈረቓን ገይረ። 6 ዓመትን ፈረቓን። 6 ዓመት። ሳሚዒካ ቢሻ? እዋ። ሓደ ጽቡቕ እዩ። ኩሉ ነገራት። እዛ ፋርማሲ እያ ናትኩም? እዚኣ ፋርማሲ ናትና እያ፣ ስቶር ማለት እዩ። ኩሉ ዓይነት መድሃኒታት ኣሎ ኣብዚ። ናይ ዴንታል፣ ናይ ላቦራቶሪ፣ ናይ ኩሉ ዘጠቓለለ ማለት እዩ። ኣብዚ ሒዝና ኣለና ማለት እዩ። ሶ ኣብታ ናታ ደየለ ደይረኸቦ ወይ ዝጎድእዎ ካልእ ኩሉ እንታይ ዘይብልኩም በዚሕና ዘይብልኩም? ዘይብልና እንታይ ክንብል ኢና? ዳርጋ ኩሉ ዓይነት ስለ ዘሎ፣ ናይ ደንታል፣ ናይ ላቦራቶሪ፣ ናይ ኤክስሬይ፣ ኩሉ ስለ ዘሎ፣ ኣድላይ ዝኾነ ኣብ ካልእ ከይዶም ከይሕከሙ ግዜ ንምዕቃብ ማለት እዩ። ኣብዚ እቲ ዘድሊ መድሃኒታት ክቐርበሎም ኢና ማለት እዩ። በዚ እውን ኣለኩም። ተወሳኺ ናይ ሳትላይት እዩ ማለት እዩ። እዚ ኣብ መድሃኒታት ዓበይቲ ዓበይቲ ነገራት ናይ ላቦራቶሪ፣ ናይ ኤክስሬይ፣ ከም ዝተሰበሩ ዝፅገነሉ፣ ናይ ናይ ኩሉ ነገራት ሓገዝቲ ዝበሃል ኣብዚ ከዓ ኣሎ ማለት እዩ። ኩሉ ዕጡቕ እዩ። ኩሉ እሱ ዕጡቕ እዩ። ኩሉ። ምናልባት ክሕግዘካ ተኾይኑ፣ እዚ ካስት እዚ ፋይበር ግላስ። ፋይበር ግላስ። ፋይበር ግላስ ካስት። ዳርጋ ብዙሕ ኣብ ደገ ዝጥቀምሉ ዓይነት ማለት እዩ። ስለዚ ንሕና ካብ ጊፕሰም ኣይንገብርን፣ ፋይበር ግላስ ካስት ኢና ንጥቀም። ጊፕሰን ኣይትጥቀሙ? ኣይጥቀምን። እንድሕር ካልእ ሳፖርት ዘድልየ እንድሕር ደኣ ኮይኑ ከዓ ብዝተኻእለ መጠን ኢዚ ቱ ኣፕላይ፣ ልክዕ ኣብ ደገ ንጥቀመሉ ዓይነት፣ ኣነ ዝተምሃርኩሉ ቦታ ንጥቀመሉ ልክዕ ከምኡ ኢና ንጥቀም። ናይ ኢድ እዚ ሕጂ ብሬስስ እግሪ ገለ ናይ ኢድ ናይ ዝኾነ እንተ ደኣ ኣጋጢምዎ ናይ ናይ ኒ። ናይ ኒ። ብዝተኻእለ መጠን ዝኾነ ይኹን እቲ ስታንዳርድ ኣብ ካልእ ሃገር ዘሎ ሜዲካል ሰርቪስ፣ ሞደርን ሜዲካል ሰርቪስ ፕሮቫይድ ዝግበር እዩ ኣቬለብል። ኢድ፣ እዚ እውን ከምኡ ኢድ እንድሕር ደኣ ስፕሊንት ዝግበር ነገር ኮይኑ ብጀሶ ጌርና ኢና ኣሲርና። ሰጊሩ ከይዱ። So ብዝተኻእለ መጠን that's what in principle እንታይ ንጥቀመሉ ማለት እዩ። እዚኣቶም እውን ከምኡ ስፕሊንትስ ክሰርሕ ከሎ ኢዱ እንድሕር ደኣ ኣጻብዕቱ ተገሚዩ ናታ ስፕሊንት ኣላታ። መብዛሕትኡ ግዜ ናይ ልክዕ ከም ናይ ደገ። That's exactly what it is. ከናይ ሪስት፣ እዚኣ ናይ ታምብ። This is ankle support. እግሪ ተተገሚዩ ኣንክል። እዚ እግሪ ተተገሚዩ። እዚኣ ክንዲ ቀጥታ ናብ ጀሶ ትኸይድ ሳፖርት ኣለዎ። ብዝተኻእለ መጠን እቲ ሞደርን ዝኾነ ናይ ሕክምና ኣገልግሎት they get it here። ዝኾነ ትጥቀመሉ ኦርቶፔዲክስ is everything is okay. So ካብ ተራ ሕማም ደንተስ ዝኾነ ሓደጋ ኤክስሬይ everything። ሕማሙ ምስ ፈለጥካ እንድሕር ደኣ ብፈውሲ ዝፍወስ ብፈውሲ፣ እንድሕር ኦርቶቲክስ ዘድልዮ ማለት እዩ፣ ሳፖርት ናይ ኢድ ናይ ሕቖ ዘድልዮ ኮይኑ ከዓ ካብዚ ዝወስድ። ብብዝሒ የጓንፈኩም በዚ? ኣዎ፣ ሕቖ ሓምም ሰብ፣ እዚ ክሰርሕ ከሎ ናይ ኢድ ብዙሕ ስራሕ ኣለዎ፣ እቲ HME ኢዱ ዝምነ ወይ ከዓኒ ዝኾነ ዝስምዖ ክስታይ ንገብረሉ ማለት እዩ። ፎኩስ ተኾይኑ እቲ ናይ ብርኪ ማህረምቲ ከዓኒ ኩዕሶ ክፃወቱ ስፕሬን ገለ እንተገይሮም ከዓኒ ሪኢንፎርስ ዝኾነ ኒ ቤልትስ ኣለዎ። እዚ ዓንቶ ዘረኣኹ ግን it's really ናይ ብሓቂ ኒ ኢንጁሪ እንተኾይኑ እሱ ናይ ኦርቶፔዲክ ሳፖርት። የቐንየልና። ብሩክ መዓልቲ። እሺ። ብጣዕሚ እየ ዘመስግነኩም። Thank you, thank you, thank you, thank you. ጎይታ ገድሊ ኣንታ ጎይታ ፍናን፣ ኣነ እንቴልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ የበል ኣንታ ንኸሳስካ። ጎይታ ገድሊ ኣንታ ጎይታ ፍናን፣ ኣነ እንቴልካ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕላል ኣነ የበል ኣንታ ነኻሳስና ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ኣነ እንተልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራዛ ስዒርካዮም ዲኻ ብውሽጥን ብደገን ሓቂ ናትካ ዓቢ ኣነ በል ተሓበን ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበ።